እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591 ሰላም ክቡራት ተኸታተልቲ ኤሪ 591 ቀፂሉ ንሎሚ ዝተዳለወ ዜና ክቐርብ እዩ ንክትታልኩም ብክብሪ ንዕድም። ፕሬዚደንት ኢሳያስ ኣፈወርቂ ኣብ ስዑድያ ክገብሮ ዝቐነየ ናይ 4 መዓልታት ናይ ስራሕ ምብፃሕ ፈፂሙ። ፕሬዚደንት ኢሳያስ ኣፈወርቂ ናብ ከተማ ሪያድ ድሕሪ ምእታው ብሓሙስ ምስ ወራስ ዓራትን ቀዳማይ ሚኒስተር ንግስነት ስዑድያ ኣሚር መሐመድ ቢን ሳልማን ኣብ ክልተኣዊ ዝምድናን ሓበራዊ ገደስነት ዘለዎ ጉዳያትን ከም ዘተዩ ተገሊጹ። ክልቲኦም መራሕቲ ኣብ መንጎ ኤርትራን ስዑድያን ዘሎ ታሪኻውን ሕውነታውን ዝምድና ኣብ ቁጠባ መዳይ ብዝበለፀ ንምስፍሑን ንምዕባል ከም ዝተዘራረቡ እውን ተሓቢሩ። ብተወሳኺ ኣብ ኩነታት ተፋሰስ ኒል ቀርኒ ኣፍሪካ ቀይሕ ባሕርን ወሽመጥ ዓረብን ድሕሪ ዝገበሩ ወዘተ ስዑድያ ግቡእ ተራ ክትፃወተሉ ኣብ ዝኽእል መዳያት ከም ዝተዘራረቡ ተሓቢሩ። ፕሬዚደንት ኢሳያስ ተራ ስዑድያ ኣብ ተፋሰስ ኒል ቀርኒ ኣፍሪካን ቀይሕ ባሕርን ወሽመጥ ዓረብን ዛጊት በኺሩ ምጽንሑ ብምጥቃስ ሰላም ቅድሚ ልምዓት ስለ ዝመጽእ ኣብቲ ዞባ ብፍላይ ሰላምን ርጋትን ንኽሰፍን ስዑድያ ግቡእ ቦታ ክትሕዝ ከም ዝፀውዐ ተሓቢሩ። ፕሬዚደንት ኢሳያስ ኣብ ናይ ስዑዲ ዓረብ መገሽኡ ኣብ ሳልሳይ መዓልቲ እውን ኣብ ጅዳ ብምእታው ኣብ ወደብ ጅዳ ዑደት ብምክያድ ንሰበስልጣን ናይቲ ወደብን በዓል መዚ ወደባትን ዓሚቕ ዘተ ኣካይዱ። ነቲ ወደብ እናተዘዋወረ ድሕሪ ምዕዛብ ምስ ፕሬዚደንት በዓል መዚ ወደባት ስዑዲ ዓረብ ኢንጂነር ሱሌማን ቢን ካልድ ኣልመዝሩዕ ከምኡውን ፍጻሚ ካየድ ስራሕ ወደብ ጅዳን ዋና መሓዳር ናይቲ ወደብን ኣብ ዝወሃባ ኣገልግሎት ኣገባባትን ሰፊሕ ዘተ ከም ዘካየደ ካብቲ ቦታ ዝተዘርግሐ ዜና ይሕብር። ፕሬዚደንት ኢሳያስ ኣብ ዑደቱ ኣብ ወደባት ዝግበር ወፍሪ ዓውድታት ትሕተ ቅርጺ ምዑይ ስርዓት ኣገልግሎትን ቁጠባዊ ምትእስሳርን ስለ ዘጠቓልል ካብ ብፖለቲከኛታት ብሞያን ክምራሕ ኣገዳሲ ይኸውን ከም ዝበለ ዝተገልጸ ኮይኑ ኣብ መንጎ ወደባት ኤርትራን ስዑድያን ዝህሉ ምትሕጋዝ ክንዮ ምሃብ ኣገልግሎትን ክልተኣዊ ቁጠባዊ ረብሓን ኣብ ምስጋር ፍልጠት ከተኩር ከም ዝግባእ ኣስሚሩሉ ክብላ ማዕከናት ዜና ኤርትራ ኣቃሊሐን። ፕሬዚደንት ኢሳያስ ኣፈወርቂ 13 ታሕሳስ መገሹ ዛዚሙ ናብ ኤርትራ ከም ዝኣተወ እውን ተሓቢሩ። እዚ ናይ ፕሬዚደንት ኢሳያስ መገሻ ናብ ግብፂ፣ ሱዳን ሕጂ ድማ ናብ ስዑድያ ጎኒ ጎኒ ቁጠባውን ወፍራውን ዕላማታቱ ኤርትራ ኣብ ዞባ ቀርኒ ኣፍሪቃን ቀይሕ ባሕርን ንዘሎ ዘይምርግጋእ ኣረኣእያ ኤርትራ ንምንጻር ንምትሕጋዝን ዝዓለመ ምዃኑ ተዓዘብቲ ይገልጹ። ፖሊስ ኤርትራ ሓድሽ ፈነወ ቲቪ ኣብ ህድሙና ቴሌቭዥን ጀሚሩ። እቲ ክልተ ሰሙናዊ መደብ ቴሌቭዥን ዜና ፖሊስ ቃለ መጠይቕ ብዛዕባ ሕጊ ምክልኻል ገበንን ገበናትን ካልእ መደባትን ዝሓዘ ምዃኑ ዝተፈነወ መደብ የነጽር። እቲ ኣብ ዝተፈላለየ ክፋላት ኤርትራን ዝተፈጸሙ ገበናትን በደላትን ካልኦት ትሕዝቶታትን ዝፍኑ መደብ ቴሌቭዥን ፖሊስ ኤርትራ ንህዝብን ፖሊስን ከም ድልድል ኮይኑ ከራኸብ ተኣሚኑሉ ከም ዝተጀመረ ይንገር። ፖሊስ ኤርትራ ኣብ ኤርትራ ናይ መጽሔትን ሬድዮን ፈነወታት ከም ዘለዎ ዝፍለጥ ኮይኑ ሕጂ ድማ ኣብ ወፃኢ ሃገራት ንዝነብሩ ኤርትራውያን ሓበሬታ ንምሃብን ብፍላይ ምስ ገንዘብ መርዓን ቃል ኪዳን ዝተኣሳሰር ንዘጋጥሞም ሕጋዊ ጉዳያት ካብ ሕፅረት ኣፍልጦ ዝብገስ ሽግራት ንምቅላል ኣፍልጦም ንምዕባይ እዚ ኣብ ህድሙና ቴሌቭዥን ዝፍኖ መደባት ሓጋዚ ክኸውን ከም ዝኽእል ኪላታት ሕጊ ይሕብሩ። ፖሊስ ኤርትራ ከም ሃገራዊ ትካል ካብ ዝቆማ ትሒዙ ሓያል ኣካል ህዝባዊ ርክባት ከም ዝቆመ ዝግለጽ ኮይኑ ኣብ መደባት ቴሌቭዥን ህዝብን ፖሊስን መጽሔት ህዝብን ፖሊስን ከምኡውን መደብ ሬድዮ ህዝብን ፖሊስን ንነዊሕ ዓመታት ከም ዝሰርሓሉ ይንገር። ህዝባዊ ርክባት ፖሊስ ኤርትራ ብዝገብሮ ኣበርክቶ ኣብ ኤርትራ ዝምድና ህዝብን ፖሊስን ኣብ ዝለዓለ ጥርዙ ከም ዘሎን ብተመክሮን ብቕዓትን ዝበሰሉ ጋዜጠኛታት ከም ዘለውዎን ይንገር። ኣብ ኣውስትራልያ ከተማ ሲድኒ ኣብ ሓደ ናይ ኣይሁድ ፌስቲቫል ብሰንበት 14 ታሕሳስ ኣብ ዝተኻየደ መጥቃዕቲ ሓደ ህፃን ዝርከብዎ 16 ሰባት ክሞቱ እንከለዉ 40 ድማ ቆሲሎም ኣብ ሆስፒታል ተዓቂቦም ከም ዘለው ተሓቢሩ። እዚ ንኣውስትራልያውያንን ህዝቢ ዓለምን ኣሰንቢዱ ዘሎ ፍጻመ ኣብ ቦዲ
ቢች ዝበሃል መዘናግዒ ዝተፈጸመ ኮይኑ ብረት ዝሓዙ ኣቦን ወድን ኣብ ልዕሊ ብኣማይ ዝቑጸሩ ተኣኪቦም ዝነበሩ ህዝቢ ብተመልከተለይ ብዘዝነበዎ ጥያይቲ ብዙሓት ምዉታትን ቁስላትን ከም ዝኾኑ ተሓቢሩ ኣሎ። ኣብቲ መጥቃዕቲ ካብ ወዲ 10 ዓመት ህፃን ክሳብ ወዲ 87 ብዕድመ ዝደፍአ ግዳይ ክኾኑ ከለዉ ክልተ ኣባላት ፖሊስ ከም ዝቆሰሉ ተሓቢሩ ኣሎ። ነቲ መጥቃዕቲ ዝፈጸሙ ኣቦን ወድን ወዲ 50 ዓመት ኣቦ ሽዑብ ፖሊስ ብዝተተኮሰ ጥይት ክቕተል እንከሎ ወዲ 24 ዓመት ወዱ ቆሲሉ ተታሒዙ ከም ዘሎ ፖሊስ ኣውስትራልያ ሓቢሮም። እዚ ባህኑካ ዝፍለጥ ፌስቲቫል ህዝቢ ኣይሁድ ቅድሚ ልደተ ክርስቶስ ኣብ ካልኣይ ክፍለ ዘመን ልዕሊ ሓያላን ዝነበሩ ሶርያውያንን ግሪካውያንን ዝተዓወተሉን መዘከርታ ዝበዓል ፌስቲቫል ኮይኑ ብጸሎት ሽምዓ ብምውላዕን ካልእ ባህላዊ ነገራት እናተጠቕሙ ዘብዕልዎ ዓብዪ ፌስቲቫል ህዝቢ ኣይሁድ እዩ። ነቲ ኣብ ልዕሊ ማሕበረሰብ ኣይሁድ ዝተፈጸመ ግብረ ሽበራዊ መጥቃዕቲ ካብ ኣውስትራልያ እስራኤልን ኣህዛብ ዓለምን ዝተፈላለየ ናይ ውግዘት መግለጽታት ይወሃቦ ኣሎ። ካብቶም ቆሲሎም ዘለዉ ብዙሓት ኣብ ኣሰካፊ ኩነታት ስለ ዝርከቡ ቁፅሪ ዝሞቱ ክውስኽ ከም ዝኽእል ጸብጻባት ካብ ሲድኒ ኣውስትራልያ ይሕብሩ። ኣብ ኣውስትራልያ ኣስታት 117,000 ኣይሁድ ከም ዘለውን ነጥቢ 5 ካብ ህዝቢ ኣውስትራልያ ከም ዝሽፍኑን ይግለጽ። ክቡራት ተዓዘብትና ንሎሚ ዘዳልናዮ መደብ ነዚ መስል ነይሩ። ነዚ ቻነል ንምዕባይ ላይክ፣ ሳብስክራይብ ክትገብሩ እናዘኻኸርና ሰሰናዩ። እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591